አይ ቲንክ አለፉት ሁለት ሶስት ወር አንዱ ትልቁ ጥያቄ እዚህ የወደብ ጥያቄ ነው በመንግስት አካባቢ ውይይቶች ነበሩ 120 ምናምን ሚሊዮን ህዝብ ያለባት ትልቅ ሀገር indefinitely secure የሆነ ከሌላው ዓለም ጋር የምትገበያይበት ፖርት ከሌላት አደጋ ውስጥ ገባለች አዩ አንገታችንን ነው የምንታነቀው سلام كميت هونو كبراتن كبرانن تخاتلتي تيغراي برودكاست سيرفيس نعلت حاموس 24 مسكرم كل تشن 10 تشدشن عام تمرت استدالو حدشتن اغدستن حبريتاتن هوم لايك شير سبسكرايب مغوارك تكاتولنا بخبر بمعدام نابزرزراتهم كنقتل بمننتو مخنيات تمرت خل كيلوم زنبرو تغارو ناب ماد تمرت كملستو سينوم يتملسو تبهيلو ملو اتوم تولت تيغراي طرح سلا زخونو كاب تمرت استبارارو ابالات سراوت ايتيبيام ناب بيت تمرت يتملسو تبهيلو ملو منستر مكل خال ايتيبيا بمنغدي كولج مكل خال بيلو ابز صحاف ودبداب كم زملكاتوم تزاربتي تيغرينيا بزبل قال زصوعم تغارو كاب تمرت تاغيدوم كم زنبرو بمزخار كملسو كم استفقدا حذف ليچلوم سلا زخونه كابتوم تمرت تقاريصوم كملسو فقادنيا تاسخونو كملسو دما ጽቢት ይገበር በኻሊ ዜና መንግስት ኢትዮጵያ በዛሐለፉ 3 አዋርህ ዋንነት ወደብ ዝምልከት ቀዳማይ አጀንዶ ጌሩ ከመዘተይሉ ሚኒስተር ትምርት ኢትዮጵያ አረጋግጾም ነዝሲዒቡ ኤርትራ ለዕለ 8 ክፍለ ሰራዊትና ወደብ አሰብ ከመዘጓዓዘት ተጋሊጾም ነበር የማና ኢድ ኢሳያስ አፈወርቅን ክሳብ ኤርትራው ዜግነት ከመስተገዘመ ዝንገረሉ ሐላፊ ሰልፊ ኢዜማ ዝኾነ ብርሃኑ ነጋ ወደብሙና ናይ ዘዋኑ ቀዳማይ አጀንዳ መንግስት ኢትዮጵያ መሆኑ አረጋግጾም ቀዳማይ ሚኒስተር ኢትዮጵያ በዛሐለፉ ሰሙናት አብ አዳማ በዝነበረ አኺባ ነታ አቦዋን ወራር አብላል ትግራይ ዘሐገዘቱ ኤርትራ ከምድሌቱ ገብራ ከምዝደሊ እንተሆነት ዋን ማዓዝ መኻኑ ከዛረብ ከምዘይደሊ ተዛሪቡ ክባል ጸኒሕዩ ሐዝድማ እችና ኢዚ ማልቀምበር ነዘረባ ቀዳይ ሚኒስተር ከራ ጉድብዝ መስል መልክዑ አበዛሃቦ መብሪ ማዓልታዊ ብዙሕ አጀንዳ ስለዘሎ አይስተባልኩም ንበር ንዝሐለፉ 3 አዋርህ ቀዳም አጀንዳ ናይ መንግስት ኢትዮጵያ ጉዳይ ወደብ ይሉሎም አንዳንዶቹ ጥያቄዎች እኮ ቁጭላችሁ ዴይ ቱ ዴይ ስለሆነ በደንብ ፎሎ አናረጋውም እንጂ አሁን አይ ቲንክ አለፉት ሁለት ሶስት ወር አንዱ ትልቁ ጥያቄ እዚህ የወደብ ጥያቄ ነው አስዒቡ ድማ 120 ሚሊዮን ህዝብ ዘለው ኢትዮጵያ ብዘይው ህስ ወደብ ባህርክት ነበር ምትስፋው ማለት ከመሐነቅቲ ከመዝቁጽሪው ተዛሪ ብዘለው 120 ምናምን ሚሊዮን ህዝብ ያለባት ትልቅ ሀገር indefinitely secure የሆነ ከሌላው ዓለም ጋር የምትገበያይበት ፖርት ከሌላት አደጋ ውስጥ ገባለች አዩ አንገታችንን ነው የምንታነቀው ፕሮፌሰር ብርሃኑ ነጋ ነቲ በቀዳሚ ሚኒስተር መለስ ዜናዊ ዝምራህ ዝነበረ ኢወደግ ኒኤርትራ ካብ አዲያ ኢትዮጵያ ንጽልዋ ኒኢትዮጵያ በዘይ ወደ ባህረ ትሪፍዋ በማል ንህወሓት ኢወደግ ንምጥፋ መሰረቱን ዝብልዎ ህዝብ ትግራይ ከጥፈው ናብ በረኻታት ኤርትራ ዕጡቃት ይክቡ ከም ዝነበሩ ዝፍለጥዮም መንግስት ኤርትራ ድማ ካብ ኢሳት ክሳብ መረጃ ቲቪ ካብ ዕጡቃት ጉንበት ሸውዓተ ክሳብ ናል ሸባብ ካብ ምድጋፍን መዕጣቀን ሓሊፉ ኣብቲ ሓንጎል መንስያት ኤርትራ ብፅል ተጋሩን ምስካር ዝተመረፀት ወታደራዊት ማዓስከር ሳዋ ብምውራድ ንልዕሊ 30 ዓመታት ልክ ተከል ከም ዝጸንሐ ዝፍለጥዮም አብ መፋርቅ 2010 ዓ.ም ተመረጥ ግና እቲ አብ ኢትዮጵያን ኤርትራ ንጽሉ ንተጋሩ ተጠቀምት ገይሩ ብዝብል ዝኸሰዝ አብ ኤርትራ ድማ ከም ጸረና ጽነት ኤርትራ ተገይሩ ዝሰአል መሪሕነት ህወሓት ኢሆደግ ካብ ስልጣኑ አብ ዝተአለየሉ ወቅቲ ትግራይ ግዳይ ናይታ ህወሓት ኢሆደግ ስለና ጽነታ ብዙሕ ዝሙገተላ ኤርትራ ከምኡውን ናይታ ብቁጠባ ጸጥታን ዲፕሎማሲን ጎብለል ዝገበራ ኢትዮጵያን ካብ 4 ዝተቋረረ ፀዓታት ዝኣከባ ኣምሓራን ክትከውን ከም ዝተገደደት ዝፍለጥዮም ትግራይ ኣብ ዘዋን ግዳይ ጽንተት ሰለስተኛ ፕሮጀክታት ህወሓት ኢወደግ ኮይናትሉ ኣብዘላዋን ኢትዮጵያ ነታ ብስንክ ህወሓት ኢወደግ ተነጽላ ትብላ ኤርትራ ዳግም ከምትምልስ ወይ እውን ወደብ ከምትምንዝዕያ ትገልጽ ዘላ ኤርትራ ድማ ንኮይናት ትዳሎ ከምዘላ ሸሞንተ ክፍላተ ሰራዊት ኤርትራ ናብ ግንባር ዓሰብ ተግዕዝ ምህላዋም ኣሰናዳይ ድሃይ መንእስያት ካብ ኤርትራ ነገሮም ንዝበሎም ምንጭታት ጠቂሱ ሓቢሩሎ ኣብይ ንኤርትራ ብተደጋጋሚ ክሕነ እዩ ዝረአ ምናልባት እውን ነቲ ኣብ ውሽጢ ሃገሩ ዝነድር ዘሎ ሓዊ ብናይ ደገ ጸላይ ክትክኦ ድሌታት ከም ዘሎ እዩ ዝግለጽ ምስናይ ደግ ኃይልታት ንምውጋእ ድማ ካብ ወደብ ንላዕሊ ምክንያት ዘለዎ ነገር ኣብ ርእሱ ዘይመላውም ወታደራዊ ዓቕሚ እውን እንተኾነ ነቲ ምስኡ ኮይኑ ነታ ናይ ክልል ዓቕሚ ዘለዋ ትግራይ ዘይሰዓረ ወታደራዊ ዓቕሚ እስያስ ክድንድን ከም ዝገበሮ ይእመን ኣብይ ኣብቲ ናይ ሎም ቕነ ዘረብኡ ንኤርትራ ክሳብ ከም ዘይነበረትን ምግባር ከም ዝሰርሕ ምዝራቡ ብዝተፈላለዩ ዜና ማዕኸናት ክግለጽ ዝፀንሐ እንትኸውን ኣስመራ እውን ከም እስያስ ኣሪጋያ ክብል ከም ዘባጨው እውን ተሰሚዑ ኢትዮጵያ ኣብ ቀይሕ ባሕሪ ኣፍ ደገ ክትውንን ናይ ህላውኣ ሕቶ እዩ ብምዃኑ እውን ካብ ኣምባሳደር
አምባሳደር ናይ ታገር አቤልጀም ሉክዘምበርግን ተካላት ህብረት አውሮፓን አቶ ግሩም አባይ ክሳብቲ ቢኢንስቲት ሚኒስትር ጉዳያት ወጻን ኮሌጅ ሚኒስትር ምክልኻልን ተወዲቡ በኢስራን 4 መስከረም ኢስራኤል 23 ዝተኻየደ አኼባ እናተቃለሐ ይዝርከብ ካብዚ ሓሊፉ ቀዳሚ ሚኒስትር ኢትዮጵያ አብይ አህመድ ብጀካቲ አብ አዳማ ዝነበሩ አኼባ አቀዲሙ አብ ሱሉልታ ምስተፈላለዩ አውፈርትን አካየድቲ ሚድያታትን አብ ዘካየዱ አኼባ እውን ተመሳሳሊ ዘረባ ተዛሪቦም እቲ አብይን መሻርክቱን ክንምልሶ ዝብልዎ ዘለዉ ወደብ ዓሰብ ግን ንትግራይ ብዙሕ ዘገድስ ከም ዘይኮነ ዝእመን ኮይኑ ከም ውፅኢት ድማ ኣብ ተጋሩ ብዙሕ ተገዳስነት ከም ዘየለ እዩ ዝስትብሃል ካልኦት ኢትዮጵያውያን ግና ንምምላስ እቲ ወደብ ደገፎም እናስምዑ ይርከቡ ኣብዚ ጉዳይ ኣመልኪቱ ደገፉ ዝገለፀ ኣንድነት ዘለቐ ዝተባሃለ ኢትዮጵያዊ ተንታኒ ንጎረቤትካ ሰሪካ ብሰላም ክትነብር ኣይትኽእልን ኢኻም ከምቲ ክፉ መዓልቲ ፀቢኻ ንሓቂ ብሓይሊ ዝወስድካ ኣብ ሕማቅ መዓልትኻ ከቢድ ዋጋ ክትከፍል ግድን እዩ ብምባል ኢትዮጵያ ወደብ ከም ዝተሰረቐት ገሊጹሎ ፍትሓዊ ኣፍ ደገ ባሕሪን ኢትዮጵያ ዝብል ሕቶ ክልዓል ከሎ ብዙሓት ብጌጋ ምስ ትግራይ የዛምድዎም እዚ ጌጋ እዩ ዝብል ኣንድነት ኣስዒቡ ድማ ኢትዮጵያ ብወገን ትግራይ ዘድልያ ወደብ የለን ትግራይ ብቐጥታ ምስ ቀይሕ ባሕሪ ኣይትዋደብን እያ ኢትዮጵያ ብወገን ዓፋር 400 ኪሎ ሜትር ዝንውሓቱ ኣፍ ደገ ባሕሪ ኣለዋ ኣብ እዋን መሰጋገር መንግስቲ ካብ 1983 ክሳብ 1987 ዓ.ም መንግስቲ ኣብ ዘይነበረሉ እዋን ብኤርትራዊ ውልቀ መላኽ ተወሲዳ ብምባል ኢሳያስ ስራቅ ወደብ ኢትዮጵያ ኢሉ ከም ዝኣምን ገሊጹሎም ኣስዒቡ ድማ እቲ ውልቀ መላኺ ነዚ ስለ ዝፈልጥ ኢትዮጵያ ካብ ፅባሕ ሎሚ ክትወረኒ ኣ ብምባል ኤርትራውያን መናእስያት ናብ ማእኸል ወታደራዊ መሰልጠን ሰዋ ሰዲዱ እናዓለመ 30 ዓመታት ኣቑፂሩሎም በዚ ከምዚ ድማ ነቲ ሃገር ብቁጠባ ካብ ምጥፋእ ሓሊፉ ኣብ ዓለም ቁፅሪ ሓደ ስደተኛታት ክገብራ ክኢሉሎም መራሒ ኤርትራ ብዛዕባ ህዝቢ ኤርትራ እንተዝሓስብ ነይሩ ንኢትዮጵያ ብዘይ ኣፍ ደገ ባሕሪ ክትዕፅ ኣይምፍቐደን ድማ ኢሉሎም ብምቕፃል ውልቀ መላኺ ኤርትራ ወደባት ባሕሪ ኢትዮጵያ ብዘይንሕስያን ንህዝቢ ኤርትራ እውን ዘይጠቅምን ብሓይሊ ስለ ዝወሰዶ ብዘይ ፍርሒ ህድ ኢሉ ክነብር ኣይከኣለን ዝብል ኣንድነት ዘለቐም ኤርትራ ብሓይሊ ዝወሰደቶ ክሳብ ዘይመለሰት ፈፂምካ ብሰላም ኣይንበረን ምስ ኢትዮጵያ ዝኾነ ቁጠባዊ ይኹን ካልእ ምትሕባር ኣይክህልዎን እዩ ኢትዮጵያ ምስ ሃደአት ክብራ ብሓይሊ ክትመልስ ምዃና ንፁር እዩ ዝብል ሓሳብ ኣስፊሩሎም ኣብ መወዳእታ ኤርትራ ብዘይ ሕጋዊ መንገዲ ኣፍ ደገ ባሕሪ ኢትዮጵያ ሒዛ ትርከብ መዓልታዊ ዋጋ እናኸፈለት ቁልቁል ትወርድ ዘላ ሃገር እያ ኣብ ዘዋን እዚ ኣብ ኤርትራ ቁጠባ ምዕባልም ፖለቲካዊ ዕቤት ስራሕቲ ንግድን ኢንቨስትመንትን መሰረተ ልምዓትን የለን ኩሉ እቲ ናብ ወታደራዊ ህንፀት ዝኸደ ነቲ ዝተሰረቐ ኣፍ ደገ ባሕሪ ንምሕላው ኣብ ድፍዓት ይርከብ ብምባል ሓሳቡ ደምዲሙሎም ብካሊእ ዜና ፋኖ ብስልጣን ተመቃቂሉ ይናቀት ከም ዘሎ ተገሊፆም እቲ ኣብ ልዕሊ ትግራይ ወራራ ምፍፃም ምስ ኢትዮጵያን ኤርትራን ጠስምን ድልኽን ኮይኑ ገበን ፅንተት ዝፈፀመ ኣሸባር ሓይሊ ሕዚ ናይ ጎጃም ፋኖ ኣብ ምምራሕ ብዝተፈጠረ ምትህልላኽ ጉጅለ እስክንድር ነጋን ጉጅለ ዘመን ካሳን ኣብ ዝብል ጉጅለ ተመቃቂሉ ኣብ ሕድሕዳዊ ምንቋት ከም ዘሎ ተገሊፁሎም ከም ውፅኢቱ ድማ እስክንድር ነጋ ኣብ ምዕራባዊ ከባቢታት ጫካ ጎጃም ቡሬ ኣብ ዝበሃል ከባቢ ምንቅስቃሱ ተገዲቡ ዝርከብ እንትኸውን ዘመነ ካሴ እውን ኣብ ምብራቅ ጎጃም ኣብ ከባቢ ባህር ዳር ኣብ እትርከብ ቁሸት ክውሰን ከም ዝተገደደ እዩ ተሰሚዑ ዘሎ ብዜካዚ ናይ ጎጃም ናይ ጎንደር ሰሜን ሸዋን ወሎን መራሕቲ ፋኖ እውን ንንሕድሕዶም ዘይዘራረቡም ኣነ ይበልፅ ኣብ ዝብል ህልኽ ተፀሚዶም ከም ዝርከቡ እዩ ተሓቢሮም መበገሲ ምምቕቓል ኣብ ፋኖ ኣብ ውሽጢ እቲ ኣብን ዝበሃል ዝነበረ ፅንፈኛ ፖለቲካዊ ውድብ ዝተፈጠረ ምምቕቓል እዩ እቲ ንፋኖ ብምትሕባር ኣብ ህልቂት ትግራይ ዝተሳተፈ ኣብን ኣብ መወዳእታ ኣብ መንጎ በለጠ ሞላ ናይ ወሎን ክርስትያን ታደለ ናይ ጎጃምን ከምኡውን ተወለቲ ጎንደር ብዝተፈጠረ ምፍልላይ ተበታቲኑ እዩ ከም ተቐዲሙ ዝተባሃለ እቶም ምስፍፋሕ ዝደልዩ እውን ከይተረፉ ብሓባር ክቃለሱ የብሎምን ኣብ ሓደ መኣዲ ክበልዑ ከም ዘይኽእሉ ዘረጋግፅ እዩ ኣብዚ ሕዚ እዋን ፋኖ ኣብ ዘይብሉ ደረጃ በፂሑሎም ፖሊስን ምልሻን ኣምሓራ ብዘይ ናይ ምክልኻል ደገፍ ነቲ ክልል የመሓድር ኣሎም ኣብ መወዳእታ ገበናት ኩናት ንምፅራይ ዝቆመ ምርማር ጉጅለ ሕቡራት ሃገራት መፃእሶምን ከብቅዕ ምዃኑ ጉጅለታት ተጣበቕቲ ሰብኣዊ መስላት ነቒፈን ኣባል ሃገራት ሕቡራት ኣውሮፓ ኣብ ጀኔቫ ኣብ ዝተኻየደ ኣኼባ ቤት ምክሪ ሰብኣዊ መስላት ሕቡራት ሃገራት ንዓለማዊ ጉጅለ ምርምራ ኩነታት ሰብኣዊ መስላት ኢትዮጵያ ይገብርዎ ካብ ዝነበረ ቀፃል ደገፍ ንድሕሪት ከም ዘንሰሓቡ ሂማን ራይትስ ዎች ኣፍሊጦም እተን ሃገራት ክሳብ ትማሊ 4 ጥቅምቲ 2023 ኣብቲ 13 ጥቅምቲ ዝዛዘም ኣኼባ ቤት ምክሪ ሰብኣዊ መስላት ውሳነአን ክቕርባ ነይሩ ተሓላቂ ተሓላቀይ ሰብኣዊ መስላት ሂማን ራይትስ ዎች ነቲ ብውድ ሕቡራት ሃገራት ዝድገፍ ምርማር ጉጅለ ስልጣኑ ከይሕደስ ዝወሰዶ ውሳነ ዝሕፍር ክብል ተቃውምኡ ኣስሚዕ እዩ እንተኾነ ዛጊድ ዝተሰነዱ ግፍዕታት ብውድብ መልክዑ ብምሓዝ ዝተረፉ ድማ ብምውሳኽ ሓያል ቃልሲ ብምክያድ ተሓታትነት ገበን ፅንተት ምርግጋፅ ከም ዝከኣሉ እዩ ዝእመን ኮሚሽን መፅናዕቲ ጆኖሳይድ ትግራይ ኣብ ትግራይ ዘካየዱ መፅናዕቲ ብሰንኪ ዕላው ሓበሬታ ዘይምውፅኡ ዝፈጠሮ ድንግርክር ከም ዘሎ ዝንገር ኮይኑ በቲ ኮሚሽን ወሰንቲ መፅናዕትታት ከም ዝተኻየዱ እዩ ዝግለፅ ዘሎ ብመሰረት ዛጊድ ዝረኸብ ናይ ሓበሬታ ከባቢ 700,000 መራሕቲ ስድራ ዝተሳተፍሉ ብዛዕባ ኢኮኖሚ ማሕበራዊ ጉድኣት ዝሸፈነ ዳህሳስ ከም ዘሎ እዩ ካብዚ ብተወሳኺ እቲ መፅናዕቲ ፆታዊ ጥቕዓት መሰረት ዝገበረ ዳህሳስ
عشرين حدن شهدك أنستيوز تساتفالو مخانو كموون سبعة وجودات مسيرة زجبر مرمرة شد شميتن عشرين حدن شح مرح تدرا زتساتفالو كمزلون بتم عسالي كبابي سلاسن سلسن شحن شعات ميتن والك بيزنس إنتربرايز تساتف دحساس والك زفر كمزلون نخوابي أربعة من قستاوت كلات زحزة دحساس من قستاوت كلات كمزلون يتحبيرون أب التاريخ عالم كندز أطرن شفان زحزة دحساس كينات زجبرت عدي بزعبة مهلوا كمزت راترو زجلت وتساتف تينايت دحساس ومتنعت كمزخون زحبر وجنات قال يمهور كرتتيلو بزي عرفتي سرحلو قال يدما أبهو تتاكم زلو ردو يزبل حسابون أكافيلون سلزخونه برتوع تكال بمهنات نتوسان قداي مكتتال كم زدل إيو زئمن كوينات تقراي دحر تقدم حاد عامت أبريتوري أستبت حاسم معنات زلعم قراص تتابوتات بوقع قوادون تبلم اتخومشن أب مجمرتان أي سومون أب زوت أو مقلتي أب تاقر كبت قفعتات سوا مسلات حزوني غدسلو كم زلو أفليت نيرون أزوم كلهم قمنات دو كبلو كم زيد قم زمهر سقوم تنتوسر مخانو قدسات وقنات يقلت لهم كبراتن كبرانن تخاتلتي تقراي برودكاست سيرفيس نعلى تحاموس 24 مسكرم كل تشحن 16 عام تمرت زت دالو حدشتن اقدسن حبريتات ازيومي مسلو لايك شير سبسكرايب مقبار سلتكاتلنا ازينا المسكن